Extra Sports. كبر سمعتنا صوّ عالمي جمرلو على حموس مكسيكو مس دو أفريقيا لجورو وجوات هذا ما هادو يلك جماري مو بركت لونه جوات هذا تيم زلوكس لعلسوا على خونو دما ناي جروب جوات هذا تلو بحفش هذا ما أوبتا لمرز الخم جوات هذا تون اللو يوم مالت كلهم ناي جروب جوات هذا الكيتري يوم تخليهم جنياو زمرزنا الخم جوات هذا تلو مو حي كامل تكون ونا بالإزرق مو بالتوسنا من قدي ساتهم ونمر كن في التنينة ያው ከመልጥ ላይ ሁሉ ጨዋታ አልተባለ ያው መክፈቲ ናይ መጀመሪያ ናይ ሜክሲኮ ሳውዝ አፍሪካ ለግበር ጨዋታ እዩ ጽቦ ጨዋታ ኮን ደማ ተስፋ ግበር በመጻል ደማ ብራዚል ምስ ሞሮኮ ላካይድ ጨዋታው እዚ ተመሪጹሎ በኦፕታ ኔዘርላንድስ ምስ ጃፓን ስፔን ምስ ኬፕ ቨርዴ ፈረንሳይ ምስ ሴኔጋል ያው እዚ ኩል ጊዜ ታሪካው ለሆነ ጨዋታ መስለኒ ፈረንሳይ after عوت لي نبرة نايكلتشن عسرتن أتصوّع علم دما فلا مسألة بالسنغال كواسو حمت الله إن ديوف دمال تفعلت نالو صوّع علم نيرو بتهلي السنغال بدعم صبوا بتركي كسب زود كدما صبوا له هنا صوّع علم كافتم خونه لهم لخلوا عمتات ينيرو بولك حريفات لخونه تجاوتوا دما لرأنا اللي يمو عندهم حدا محزنا قدم صوّع علمس تم سبونسر لجورو ناي ماكينات كالت لتقدميت لتناي مخفة صوّعات دما شتو ولا مزجبس ماكينة يشلموا نيرهم لو مخلدونا ولا دما تناي صوّع علم توستاتاتونا لعنا نوقع نيرنا بزا قدام زي ناي صوّع علم فولي تذكروكم دما نمزجوكم صنحوا كبر سمعتنا الصو بدم بكتواقعنا ياهم ناي قروا تذكروتاتنا خونو لخونو رحق لنا دما ولا كاو 10 شعات 9 شمونتن كلتن تتخيلوا دما بدن بيزا طعنا 10 شعات 9 4 امريكا لا طعامكم وتحليهم مزنتاوني كالي ما مهرانا بيلهم سلازي سوتاتو انتنا لك 10 شعات 9 4 كسبتنا كلتشن 20 كلتن دما بدن بكنا واقعوا لنا خلينا بحفشه دما نعقاتهم فولي طولحتا فولي تزت على اللو صوّ علم عينو مخانو انت تنغرونا دس يبلنا معناتي كالي عراق مس نوروي لاكايد وجواتاون تمريزلو سكوتلاند مس برازيل بتمساسال دما دي ار كونغو ون مس اوزبكستان جوردان مس ارجنتينا بتمساسالي زياتهم كافتهم 75 كباب لخونو ناي 72 لخونو ناي جروب ستيج صواتاتات زياتهم جن تليم لطخم يلو اوبتا لمرزوم يممو كالوتون كنرالنا تولوم تحليو حساب ريتون مهابي كاليو بحفشا صوّ علم بالتفلاليو عبيت تكالات دما تمويليو كسالت لعبنت افتناي عرفت ساعات دما بسكندات ول بركت لولو تكالات عرسهم كفالتو دما كفتونيام توم غريكو عصوغن لقدميت كخيد الجورو ولو عبيت تكالات او استفلاليو ليغات ون ماليا بمقرب دي ادقታት استفلالي ادقታት دما بمقرب فلتو تكالات ون እና ደገፍ እዮም ዝረከቦሞ بحفشا فيفا 14 بليون كابز صوّ علم زدما أتاو كركب ييللو 14 بليون مالتيو أو كواتر صوّ علم مالتون كدمي 4 عامات زنبرة ناي 7 بليون أتاو دما كم زرخبي فيفا اللي قلصوا لهم لو مجن لو 14 بليون هذا مستي حجرا وجان تاتون موسخن تناي جروب صوّات تاتون موسخو أو قمت تشتبه متى دما يا ناي تلفزيون مشت تاتون كوسو إكسبكت جبريو سبونسراتون اللو سلازيك 14 بليون دما رافنو ويدما أتاو كركب توالت تسويتي جبريو تي وصعاتاتون همللو يم مالت كساب 1 بليون لخون لشلمات قريب له بكاب لتساتفو حجرات دما ياو ገንዘብ لرخو ገንዘብ له بتمساسال دما بسرخ لركبون له لعبنا 3 ነጥቢ 1 ነጥቢ ዋጋ አለዎም ربع ፍጻ 16 መእታይ ربع ፍጻመ معوات دما نايو على لقنا ببركانو دما ገንዘቡን ተዳሊሉ ይዝረከብ እዚ ትዘሎ ወጻይ ካብቶ ወሳኸ دما تناي فيفا كلب بينفيتون زحلف بروجرام ناون اغربنا ينيرنا 335 مليون دولار دما لغانتاتات فيفا كخفليو كافت المتصاري لحلفا لجميرو دما وي دما لاب كامب تصاوتي كابلا اتيلو لاغرم كوكل يلوم بب معلت دما لحد تصاوتي 11000 دولار دما فيفا كخفليو مس محبر كويس اغرا اوروبا بمخان ያው መንታን ትግርኩሽ ፊፋን ማህበር ኮይሶ ግራ አውሮፓ እንደማ ደውይሎም ዝኸዱለው ተንጋንታታት ድማ ተጻወታ ብቂዕን ስለ ለህባና ለዋይን ብልብሊ
كالي تناي مايكل كلاون ناي مايك واد حيس خام تايون تخلخيل نيريو كان بعل ASPN لسرحو ترل ولا بروجرام مسرات تغيرو كن تخلخلا دما ياو تعاصف له سلازي سب ما يحيزو كاتي كغبريو تلنبر سغاتايو ما يحيز خام تاي حطيات خوينك يخونس اب لعل تصاوتي اب لعل دايانو اب لعل استفلالي ابالات دما بزشنديو نغرات ياو ጥቃት ከይበጽሕ ብለብል ስጋት ይነሩ ግን ሕዚ ምስቲ ኣብ ኣሜሪካ ሎ ዋዒ ግዴታ ክፍቀደሎ ተባይለሎ በቀደማይ ኣብ ዝነበረ ፕሮግራምና ድማ ሃገራዊ ጋንታ እንግሊዝ ዓመት ሙሉ ኣብ ጊሮና ካምፕ ሰሪሖም ድማ ኣብ 36 ዲግሪ ሴልሲየስ ድማ ማለት ኣብ ሓደ ኬንዳ ኮነ ተባይሉ ድማ ትኩውዒ ተገይሩ ኣብኡ ለ45 ደቂቃ ላኣክል ድማ ሳይክል ራይድ እንዳገበሩቶም ተጻወቲ ሰብነቶም ሓሜል ትዋዒ يقبل هم يجبر ملسيهب لبلدما تصنيعو سقاي دما كافتوم ابصوا علم نريوم عبيت رأسه زيناتات دما تحد يلو دما توماس تول جليس نيريو سلازي سافرين كاب حزت تحيزم دحر لي تلامدو او دما كصقام يخود يوم لبل ملختو نحليفو نيرمو هنديناي ديتيل هم لخدو لتغركو عسو لمسلات دما جليسنا نيرناينا افتناي كلوب وورلد كاب دما باير مونيك وون تساتيفو نيرمو شعو هاريكين تزارو غداي نيرو تموقت زي لغلنا معريو انجليز كافتم زحل بحال كنات اير تتاناقد بابزحا كافتم للو عوارح زحل بحال كنات ايريو بزحات تصاوتنا سلطنتنا يفوتي وي جن تقرشي يفوتي وو كومبيتيشن يفوتي وي سلازي كم مغنيات كنا قرب يبلناي لغلنا معريو سلازي كنزاجاج لنا بزولو مسارات دما بزلفل زيوم انجليزاوያን እናተዘጋጀ ይዝርከው ግን እግር ኩዕሾ ያው ሀፍታም ሁሉ ጊዜ ልስዕራሉ ከይኾነስ እግር ኩዕሾ ተወለለው ሓደ ጊዜ ድማ ቶርናመንት ሒዝው ልመጽ ነገራት አክሰፕት ክትገብሩ ዝግባ ይመስለኒ ናይ ዳይና በደል ክህሊ ይኽእል ናይ ተጻወቱ ጉድአት ክህሊ ይኽእል ብዙሕ ነገራት ማለት እዩ ለአብነት 2014 ይመስለኒ ኔይማር ጁኒየር ተጎደሉ ዓመት ነይሩ ስለዚህ ሃመይ አፌክት አም ልገበሩ ለተናይ ብራዚል ናሽናል ቲም ድማ ሬና ነርናሞ ዝውን ኣብ ግምዛአቲ ይመስለኒ بقطري هزبون بتمساسال لابنت هندي 1.4 بليون دحر لي تغاغو خت اكزاكت نمبرو ግን ለብፁ ዓለም ቀሪባ ይፈልጥ ህንዳ በታሪካ ስለዚህ በዚህ ህዝቢ ጥራህ ከይኾነስ ክትስራሕ ድማ ክሰርሕልሎ 1 ሚሊዮን ለይመለ ህዝቢ ለለዎም هم بعال كيفردي دما لبصو ዓለም ለሐለፉ ላጋጣምታት ወነሎ 10 ሚሊዮን ከባቢ ሒዛ ፖርቹጋል ድማ ሃሚ እግሪ ኩዕሶም ተቆጻጸረቱ ወናራና ንርከብና እግሪ ኩዕሾን በዝሒ ሰብን በተመሳሳል ተሃፍትን ድማ ብዙሕ ጊዜ ማች ክገብራ ይንሪ ግን ለአብነት እንግሊዛውያን ለሐዝዎ ሆቴላት ተመለማመድ ማእኸሎም ተፈለየ ምዃኑ ሎሚ ለራእኽዎ ድማ ስዊዘርላንድ ኣብ ሃገር አሜሪካ ተመናት ለወዝሕሉ ኤሪያ ድማ ኣብኡ ኣብቲ መለማመዲ ካምፖም ተመናት ይወዝሑ እዮም ብርክት ለወሉ ሰዓብቲ ድማ ዝነገር እዚ ኣማሪሮም ይፈልጥዮም ተባሂለሎ ስለዚህ ካምፖም ክቅይሩ ድዮም ወይሳኡ ክኾኑ እዮም ድብል ድማ ካሊ ነገር ኣሎ ሃገራዊ ጋንታ ብራዚል ድማ ኣብቲ ናይ አርቢ ሊፕዚግ ልገርም ካምፕ ድማ ኣው ዓሪፎም ኣለው ተፋሲሊታት ገለ ክትሪእዎ ተለኹም ህንደይናይ ለሃገሮም ድማ ገንዘብ ሃምልስልዑ ቶም ሃገራት እውን ሪሊ ብጣዕሚ ልገርም እዩ ማለት ጽዋዕ ዓለም ማለት ልትልተ ዘጋጀ ጽዋዕ ለምዕታር ጥራሕ ከይኾነስ ሃገርኻ ወኪልኻ ድማ ኣብቲ ቶርናመንት ምስታፍ እንደየና هم ለኹርዕ ብልተፈላለዩ መርቱዓታት ድማ ምርኣይ ካሊ ብርግጽ ክርስቲያን ሮናልዶ ቅድሚ ናይ ማንቸስተር ዩናይትድ ናይ መወዳእታ ጸዋቱ መስለኒ ኣው ኢንተርቪው ገብርተሎ ምስ ፒርስ ሞርጋን ስለ ጽዋዕ ዓለም ክሓተተሎ ታይም እዩ ጽዋዕ ዓለም ሽዱሽተ ጨዋታ ኮይን ገለ ኢሉ ድማ ይገልጽ ነይሩሞ ወሰድኹ ወሰድኹ ማተራይ ገብሪ ኢሉ ገሊጹ ነይሩ ክርስቲያኖ አይ ቲንክ ለዋዕሉ ክርስቲያኖ ሕዚ ፖርቹጋል ተታዓትሩ ጽዋዕ እዚ እንደየና هم ልሕጎስ ፈልጥ እዩ ማለት እውን ፖርቹጋል ተወሲዳቶ ሰርፕራይዝን በይ አርጀንቲና ብራዚል ተወሲደሞስ ብዙሕ ለገርም ይኾነ ምክንያቱ ለመድዎ እዮም ኢሉ ድማ ምላሽው ነይሩሞ هم بعل برونو فرنانديز دما لافتو تورنامنت نخدلنا تساتفت طرح لمخان كيخونس تصوعون سلالجبأنا كنوس دونينا ندابلي يزركب نجر جن لكريستيانو رونالدو قد مخلت عمل تزارو وزاروا دما همزي باك فاير لجبر عينت لرونالدو الوعلو مليسو دما تجوغراف نداوقع يزركب مكنياتو تصوع علم هاجرات هامئيا لابنت هم يفاني لهاجراو جانت انتيلنا لقرمو يوم تم ابنتات ናይ ብራዚል ኣዋጊዕና ዩኒየር ናይና ሃገራዊ ጋንታ ለሐዘ ፕሌን
ብማይና ተሓጸበ እዩ ማይክ ጥራሕ ከይኾነ ግን ናተጠመቀ ነይሩ ትፕሌን እዩ ትመለቕቱ ብራዚላውያን እምነት ዘለዎም ቱርክ ድማ ቲ ኮንቮይ ለቲ ናይ ሃገራዊ ጋንታ ቱርኪ ለሓዘ ዓብይ ባስ ሚእቲ ልገርማ መካይን ድማ ዓጅበን ብዚ ቱርካውያን ልሕበኑሉ ድልድል ክኸዳ ከለዋ ምርኣይ ድማ ልገርም እዩ ብመንግስቲ ብደንቢ ተደራጁ ዝተዋሃበ ይመስለኒ ኖርዌይ ድማ ናይ ኖርዌይ ፍልይ ዝበለ እዩ ዛስዋይ እውን ቫይራል ወፂኡ ንጉስ ናይ ተዓዲ ድማ ሽምተ ተጻወቱ ክጽውዑ ተለው ካብ ቆልዑም ጀሚሩ ናይ ቆልዑም ፎቶ ኣብ ገዝኦም ኮይኖም ክጻወቱ ተለው በተመሳሳል ድማ ሕድሕድ ነዋሪ ማለት እውን ካብቲ ናይ ቴክኖሎጂ ካምፓኒ ካብ ናይ ሕርሻ ካምፓኒ ናይቶም ተጻወቱ ስም ድማ እናሳፈጡ እናእተዩ ካብኡ ድማ ተሳቶም ዝፍለጥሉ ናይ ቫይኪንግ ልበሃል ናይቶም ዋሪራት ናይቶም ተቃለስቲ ድማ ንዕኦም መሲሎም እዮም ከይዶም በተለይ ኤርሊንግ ብሮት ሃላንድ ልነበሮ ልባስን ምስልን ድማ ፍልይ ዝበለ እዩ ነይሩ ስለዚ ልገርም ቪድዮ እዩ ነይሩ ናይ ኖርዌይ እውን በተመሳሳሊ ናይ ኢራን እውን ሃይማኖታዊ ሰሮሞኒ ነይሩ ካብኡ ድማ ሞትሊ ዩኤስ እናወሉ እና ማለት ከበተ ጭርሖታት እዮም ነይሮም ምስቲ ለሎ ጦርነትን ምስቲ ልነበረ ጦርነት ምስ አሜሪካ ምስ እስራኤል ነበረ ልገርም ስነ ስርዓት አካይደም የማፋኒየሙም ተጻውቶም ብርግጽ ካብ ሜክሲኮ እናተመላለሱ ድማ ከም ልጻወቱ እናተገለጸ ዝርከውሞ አይ ዶንት ኖ ምስ አሜሪካ ክራኸውሪ ማይፈልጥ ግን ተዓይነት ድባብ ክህሉ ይهم ለኸልት ጽዋ ዓለም ድማ ካሊ ታሪክ እዩ ለአብነት ናይ ኢራን ተናይ ናሽናል ቲም ፎቶግራፈር ድማ ተመሊሱሎ ቪዛ ይረኸበይ ስለዚህ ተመሊሱሎ በታሪክ ድማ ሓደ ሶማሊያዊ ዳይናውን ካፍ ብቁዕ ይልወሎ እሱውን ቪዛ ክረክብ ስለለ ይኻለ የለይ ምክንያቱ አሜሪካ ልተወሰኑ ሀገራት ድማ ናይ ቪዛ ክልከላ ገራያ ሕዚ ለኢራናውያን ተፈቂዱለሎ ለቶም አባላት እዩ ለቶም ተጻወትን ኮቺንግ ስታፍን ድማ ያ ቪዛ ሂባቶም አላ ኣብ ሜክሲኮ እዮም ዘሎ ብርግጽ ኣብ አሜሪካ ያቶይ ግን ያው ሎም ቪዛ hamtዎም ድማ ገሊጻላ ናይ ፊፋን ናይ አባላታን ድማ ድፍኢታቱን አሎ ዝነገለዚ አላህላህ ብልዎ እንዳወለም ዝረከው ለአብነት ሁሉ ደጋፊ ሃምካልኦት ዓድታት ድማ አያት ኢላ አሜሪካ ክትአት ተኾንኻ ደጋፊ ኾንኻ ጽዋ ዓለም ክትርእተ ኾንኻ ድማ $15,000 ድማ ቦንድ ክትዕድጋለካ ማለት እዩ አትያኻ ክሳብ ትወጽእ ማለት እዩ ስለዚህ ሃምዛ ዓይነት ንሽተይ ሕንቅ ለብሉ አካይዳታት ዶናልድ ትራምፕ እውን አለው ዜሮ ግን ድሙቅ ለኾነ ጽዋ ዓለም ዝኸውን ይመስል ዛጊ ድባው ክትርእተለኻ ፈለማውን ንሽተይ ለፍርሑ ጉዳያት ነይሮም ካብ ናይ አሜሪካ ጸዋታታት ለዓለ ድማ ናይ ኢራን ለለው ጸዋታታት ቲኬት ተሸይጦም ተወዲኦም ክትሰምዕ ተለኻ ንሽተይ ልገርም እዩ አሜሪካ ናይ እግሪ ኩዕሶ ዓደይ ነበረቲ ድሕሪ 1994 ጽዋ ዓለም ግን ተወሰነ ምንቀቃ ሓሎ እዩ ናይ ሊዮኔል አንድሬስ ሜሲ እውን በቀደማ ይልዕልና ዩኤና ኣብ ኢንተር ሚያሚ ካብ ልፍርም ናብዚ በተለይ ናይ ፍሎሪዳ ከባቢ በጣም ከቢድ ለሆነ ናይ እግሪ ኩዕሶ ጽዕንቶ ድማ ዓሪፍዎ ይናበልናውን እናውጋዕና ነርና ኢና ስለዚህ በጊዜ ኸይደ ድማ ብዙሕ ቱሪስት ለአሜሪካ ክኸድ ብዙሕ ቱሪስት ለካናዳ ብዙሕ ቱሪስት ድማ ለሜክሲኮ ደንታ ዓለም ተጽዋ ዓለም ድማ ከደም ተጽቢት ይግበር እዩ ናይ ሴኔጋል ድማ ልተፋነዩ መንገዲ ይገርም እዩ ኣብ ስቴዲየም ቲ ፕሬዚደንሻል ፒች ዲነር ልበሃል ማለት እውን ነውሕ ጠረጴዛ ምስል ገርምት ምግብታቱ ማለት ትግርማ ሞገስ ናይ ስነ ስርዓት ነይሩ ስለዚህ በሃምዝ መንገዲ ድማ ተፋኒዮም ክሮሻውያን እውን ተሪና ተአኪቦም ጸሎት አካይዶም እዮም ተፋኒዮም ናይ ሜክሲኮን ካናዳን ድማ ነቶም ንመወዳእታ ግዜ ንሃገራዊ ጋንታ ካናዳን ሜክሲኮን ድማ ናይ መወዳእታ ጽዋ ዓለሞም ንልኾነ ተጻወት ድማ ስምዒታው ዝገብር መልእክታት ተመሓላሊፉ እዮም ተፋኒዮም ስለዚህ ሃምዚኦም ዓይነት ሲምቦሊክ ለኾኑ ግራንድ ለኾኑ ምፍንያት ድማ ለሓዙ ናይ ሓደ ሃገራት ድማ ቫይራል ኮጽ ምራይና ልገርም ስለዚህ ክርስቲያኖ ሮናልዶ ጽዋ ዓለም በሃምዛ ዓይነት መንገዲ ካናአሱ ይውል ተተሳትፎ ባሉስ ክባር ይልብል ድማ ግብረ መልስታቲና ናርአና ንርከውሞ በተለይ ሃምታ አንተወል ገለጽዎ ናይ አቴንሽን ኢኮኖሚ ናይ አቴንሽን ጊዜና ዘለና ሰባት አቴንሽን ክረኽቡ ድማ ዘይገብርዎ ነገር የለይ ፕራንክ እናወሉ ክርገጹስ ክጽፍዑስ ይግበርሞ ግን በቃ ሁሉ ነገር ተገይሩ ትቪው ትላይክ ዝረኤሉ ዘመንና ነና ስለዚህ አቴንሽን ኢኮኖሚ እዩ በቃ በሃምዛ ዓይነት መንገዲ እዮም ላብ ጽዋ ዓለሙን ኸይዶም ማለት እዩ ካሊ ምስተጻወት ኢራን ተወሰነ ነገር ለሙሳኽ ለአክል እቶም አባላት ድማ ያው ማለት ተመሳሳለ አይነት ሱፍ ተሰሪሕሎም እዩ አፍቱ ሱፎም ግን 168 ልብል ጽሑፍ አለው አፍቱ ሱፎም
أفت درتهم كوابي إذا ما فبراير 28 تفلمي تورنت أمونغو إيران إسرائيل إيران أمريكا التسالته يونيرو مو شعود ما أفت قدام يبركي بيت مرتدى كان استيل المهارال دما خبي الدولة تسالته نيرو ስለዚህ እሱ ለመዝካር ነቶም ግዳያት 168 በማል ደማ ጽሑፍ ገረም አለውሞ በተለይቲ ወጻ ጉዳይ ሚኒስተር ኢራን ሀምል ገለጾት ኮይኑ ለቶም ለሞቱ ለቶም ግዳያትና ደማ ለመዝካር እዩ ዝብል ሐሳብ አለው በሐምዛ አይነት ውጥጣት ደማ እዩ ማለት ጽዋ ዓለም ክሳለት በተለይ ምስ ጀመረ ከፍት ግሩፕ ስቴጅ ማላ 16 ላብሩዕ ፍጻመ ከርኸሎ ነገራት ሰሐብና ሆነ ከም ለኸይድ አይን ጠራጠሪ ማለት እዩ كبر سمعتنا ياو ناي صو عالم برنامجنا دما نقصل يدركو كسب ساعات خلت دما حرف لقنا برنامج كلونا يو بركت لونا يزور زينات تلو قلقل سمعتنا دما جرمن عوي هغراو غانتا يخون يديو بيني سمارتيو مالت اتليتيكو ناي الفاريز واغا سماي سقيلومو بتعم تغانينو نزي حسدنا يمسلني اب كل الميدياتات عالم اكسترا سبورت حويسو بزعبا هغراو غانتا جرمن ግን ምንም እናተባለ አይኮነን ማለት አብይ ጋንታ ሀገራው ጋንታ ይሆነ ይድዩ ምናልባት ሰርፕራይዚንግ ቲም ኮኒ ይኽእል ይዝብል ሐሳብለሞ ከውልቤና ነመስግን ንትሕተ መሰረት ዝገበራ አብ ቀጻል ያው ነንሕድሕድ ስለና አትዮም እሺ አመስመር ሓደ ጋሻለናሞ ያው ካፍቶም ሰማዕትና ሓደ እዩ ላብ ድሕሪት ተመሊስና ድማ ጽዋ ዓለም እስኪ ትዝታኹም ንገሩና በዘበልናይ መሰረት ሰማዓይ ረኺብና ኣለና ሄሎ ሰማዓይና ሄሎ ኩብሮማ እስኪ ንፋለጥ እስኪ ሱምኻ ጌታቸው ክንደ ባል ከብራማ ጌች ስለ ትድውለልና ሐሳብ ሪቶ ስለ ተበና ካብ ልቤ ለመስግን ፈለማ ጽዋ ዓለም ክልዓልተሎ ትለሎ ድባ በሐፈሻ ለአኻል ፈጥረልካ ስምዒታ እዩ ቡክ እንጅምርሞ ላፍቲክ ንምለሲና ጽቦ ኩብሮማ ማለት ዕድበይውን ዝና አስከይኮንኩን ኣብ ከ50ታት ሕልፍ ኢለ ዘላው እሺ እጂ ናይ ግድን ምስቲ ናይ ኩዕሶ እግሪ ብጣዕሚ ዝፈቱ ካብ ቀደም ወትሒዙ ማለት እዩ እዋ ስለዚ ኣብ በቲ ተልዕልዎ ዝነበርኩም ናይ ጽዋ ዓለም እዋ ካብ ቀደም ማለት ንሕና ቆልዑት ኮይና ሽዑ ናይ ደርቢ ወታደራት አንቴና ተኺሎም ጀነረ ተረምጥዮም እዋ ጽዋ ዓለም ዛዕብ ጣልያን ክትወስድ ከላ በዓል ፓውሎሎሲ እዋ ዝበሃሉ ሽዑ بقولوا كنا يتساوسوا كاوغان تمرتي سمرا مسكتكو مارادونا كسيلو مالتي هذا مكسيكو استقبل على مانجا شعوب حنت عد قال ايش قدر ميرو هذا مكسيكو استقبل اي ثينك كذا يتلاقي مس جيرمان هي من وانجا قريبهم هتيجي السوق البرازيل منو يغطى مثلك فرنساي ايش አንሰለይ ግዳይ ፕላቲኒ ዝነበሩ አውዲቆም ጀርመን ካን ፈረንሳይ ምስለኒ አውዲቃ አርጀንቲና ጆዋንጫ ምስ ጀርመን ክትወስድ ከላ እዚ በፈረንጂ 86 ባና ጋኒ 78 ይዞም ዘሎ ማለት እዩ ይድህሪው ቆፂሎ ዝነበረ 80 ክልተን ገለ ይመስለኒ እሺ أنا يا تجاديله هاي رأنا يمكن يسوى عالم أوكي دوبين ترخيبه قال بحال كله مارادونا هو أفتكر سو شعون هاي مراي عدل يرغبكم داري فرنساي قال خطوط كلا بعالفيدان ستاتي ذكر أم أنت يكون تريون يرخم مالت تلفزيون همزي accessible ينورينا أنا كل أركب خلص ولا كا أو زناك أو قبل يخير خلي الرأي يرمسلني أو زوج كتب ما قال ببك قبل يقعد خدني رقا هذا إيطاليان وسيدا تلو قبلك كله قدم أرجنتينا أو كتب ما رانا خينا وتقدرت ما يبرق أميرهم شعوني على موان جاي لما أبغو كامبيرو لا أبغو خينا نوري أميرهم إيشي شو تعدان سلام بلاكين بايتين تلفزيون يرن محل باولو روسي دم يقوم زوجوا لك زي شو عليك ايشي كم سابقين تأكيد هنا نخينير على سمراجين حد جزائي إن تأكيد كمالي هنا نخيد جزانا قديمة هو تأكيدنا كمالي جمع عجلة
هو جمع خينا هنا نريني ما مالك. اوكي السخانة من هجرة وجانتا دقافيها من تفوتك أو سوى علم كما تطلع كل جزء برازيل هو أجن دائما سلكا في بحر إذا بالبرازيل أديبا بر هو أبتي مارادونا كتوسي بكلا هو حتى ما ينوتو دقافي كاميرا بين لك هو مارادونا ساعتون مارادونا كده أنت مثلا كل مارادونا بيزنه لحد بقى ناي مارادونا اوكي بمارادونا سم خداون تقلي حتى منيرم اسكي مالت بمارادونا سم سي تيشيرتات ديو لك حمزي تايتانيك فيلم مستسرحه بقى ኢትዮጵያ ሙሉ ታይታኒክ ልብ ቲሸርታት አለቅሊቁ ነይሩ استذكرنا مارادونا كابز ገርመካ سو عالم بفلاي مارادونا أرجنتينا مسوسدتا ساعات مارادونا زولا متي تيشيرت زي ولو ناي سبورت خدام قالك مارادونا بقى شو مكو حجي ولا حساب دحر نيرو مارا خاب قطر ولا متي بدو كانت قال مارادونا تخدينا كم حجي زغل عينة شين مشات زوجو مارادونا نتوالي ولا خاب قطر مثل مارادونا تخدينا أكله مارادونا تنساتو ما يفضل مسكن سبورتي يفضل ده سمو سيفضل مالته برام اوكي تخدين قدر يرخص خا أقدامي مالت عصابة حكاس خدان تخدين قريقة مارادونا نيرخا ساعات نيرني ساعات مارادونا እሺ ላውዝናይ ሎሚ ጽዋ ዓለም ከም ጸካሞ ያው ኣብ ሰለስተ ሃገራት ኣብ ሜክሲኮ ኣብ ካናዳ ኣብ ኣሜሪካ ኤክሳለጥ ባዕሉ ኻለ ፖለቲካዊ ትሕዝቶታት ኣለውቲ ናይ ኢራን ኣሜሪካ ብተመሳሳሊ ድማ ሰርፕራይዝ ዝኾና ላብነት አንቶ ጥዑማይ ካብኪያ ጀርመን ማለት አስቂጥዩኒዮ ኔዘርላንድስ አስቂጦም የሚው ይውሎ ግን ከም በዓል ፈረንሳይ ብተመሳሳሊ ድማ ስፔን ድማ ቅድሚያ ተዋሂወነለሞ تتفوتيو برازيل خا تناي قدم برازيلن تناي لومين هاميلو نايمن دغافي اخا حزخن بتمساسال منكو وسدو يلبل دررو بيلالخا تحطو ግን بو بيلخات من سن لا بتايدي مثلا كابرما برازيل كون المجمره ناي برازيل يرد لك حتى هو كابو ግን በጣም حتني مارادونا تبلود نبر مارادونا بالحريت بقى ناي ارجنتينا دغافي نيره هارجن مارادونا اب الكاميرنا صرفهم ديو كده وخمتات كده تبين ترخيبه كده مسألة تعبين شيلة اللي نيرة مالتي فرنسا بيلا مالتي فرنسا لم تقول لهم تساتس قولوا هلا كان ده لا وتزيد من مالتي شيء بفليكا أنا يمشي ناقص لازم أرجنتينا فرنسا وانت اختار كلها خاص قربك انت خاص ماشي سعود هذينا شعبين في زمان يرد ماشي ترديكا احنا فكينا خينا فايدة منا تمحلفتي فايدة منا كساب ساعات هذا يزولو هون دولكا ولا خجلك تفكر تخيلها كاوز ديو قيل هو ختلي يتخلي حجي فرنساي كلتقول مساعدات نحنا ناي فرنساي نو ثم ناي مانو أرجنتينا كلتقول مساعدات هون لا حر ساعات أغيلا حكي ساعات متأخلت ثم ناي فرنساي يقول مساعدات يقول لوس هذا كفتم حالتي متى مساعدة كان يتم سرقمت أفهم حتى ما بترح يرم سقاي لا ساعة نسخة استوسكا اوكي حرية أرجنتينا ما ميسي بخلي تايزلني ميسي مسلسلة بتعمل حبيسة مالك حاضر بمسمارادونا تفلي زنرة نستاندي أنيرا نسو كل ضغعته كلا وانك عالم زي انت كلا تفلي بالنر ميسي مسلسلة أنا بتعمل يدسل اوكي لو ما عمت لمن قصيخا لبل حطو النقرا والخاني رمو لو ما عمت منكوس دي خاتب الله خازو الحساب سكي قلص علي كدمية أنا يا أفريقيا يا خير اوكي نسوسدو زبل مالتي اوكي دليت خايزي دليتي مالتي ماشي ويستاي قلنا أرجنتينا أنا ميسي حزون ካብ ልቢ የለመስግን ብጣዕሚ ደስ ልብል ሓሳብ ይኸ ይኸናሞ ይልመድኻ ተተኻኢሉ እውን ኣብ ስቱዲዮ ተዕድመካ እውን ደስ ምበለና
بحفشة جن نايبركت له سمعتنا لو دحريت من لسه بالخان دجنا زل مسل تذكره سلا الله وخنا قبل بينا نمسجن سلام بلنا كواوينا لراما للو يا راي شكورا محاوي ليش كبرى سمعتنا حزون اكسترا سبورتنا كغلص اليوم حمزة عينت تذكروتات لكم فوليات سمعتنا دما كنات انا قرينا مو نايمنتاي ناي كواتار نايمنتاي ناي برازيل لافتم قدم إلى مزنورو أما تمرات هون كنقرأكم إلنا حد أنا وين أخوي بركز سلازي عدمه وسان يوزي مسحات الني ونا لنا نقرنا نيرمو يا سو علم الكل لا كاتتي لما لا كلام إيش سلا ميسي ندوق عني رسام عينا مو ميسي أبزي سو علم زي تعيق فتر ليونيل أندريس ميسي لعليو كالوت نقرات لا توقعهم زركوا لابنت عنتو زي هجرات همي هم لفانيا تجاوتن نا واقع خنيرة مو لابنت بورتغال هجرة وجان تا بورتغال لحظة نفاري بناي بورتغال ماليا دميقويو تمفن تغير لهم أرجنتينا دما تفلايت بعلو فلايت نمبر 10 مونتي لم يمسيمو مو كاود مات نفاري قطر 10 وانت تقعلو نيرو إذا دما ناي ليونيل أندريس ميسي ناي مود أتاصوا على مخانو نمزخ خاربوني مالتهم سلازي ميسي CR7 بتمساسال دما أوشا زناي مكسيكو حلا ولدات شاد شاي تصوا على ميزي سلازي بركت ولا عمتات ببربعة عمت اندحرد أواقعهم خمس بزحيو نوح عمت اندقنا لتقرك عسو لها و مالت بزدر جاز متشوات كساب حزي رونالدو 4 حدا عمت غيرو ميسي دما تاناي موداتا ناي جروب ستيج صواتا مساكايده مبل 39 عمود يكمل ناي كلتا عمت افلالايني ونقلتيهم ግን ስቲል በዚህ ደረጃ ዝምጽዋተም በጣም ይልገርም ለአብነት ለማዓንቲ ካፍቶም ለሰማዕኹም ዜናታት ዲቮክ ኦሪጊ እዚ ነበር ናይ ዶርትመንድ መስለኒ ካው ድማ ላብ ሊቨርፑል ውን ለመጻ ኤሲ ሚላን ውን ተጫወተ ዲቮክ ኦሪጊ ኣብ 31 ዓመቱ ድማ ካው እግሪ ኩዕሶ ድማ ተገሊሉሎም ሪታየር ገይሩሎ ማለት እዩ ስለዚህ ሃምዛ አይነት ነገራት ውን አለው ከም ዲዲ ድሮግባ ድማ ክሳብ ጫፍ ህልክ ሃምን ሜሲ ዋላ ተለይኾነ ልጫወት ተጻወተለው ከም በዓል ዝላታን ኢብራሂሞቪች ውን ያው 4 ረጊጾም ስቲል ሌጀንድ መሆኑም ድማ ለሪዩሉ በቃት ውን አለው እንደውም ናይ ቀረባ ጊዜ ናይ ጂም ምንቅስቃሱ እና ላአኸ ናማን ዝላታን ዲዩ ይኹምትሉ ምክንያቱ ከም ሓደ ገና ወዲ 10 ዓመት ድማ እዩ ተናይ ጂም ምንቅስቃስ ለሰርሕ ነይርሞ ዞም ነገራት ዚኦሙን ኣለውሞ ስለ ሜሲ ግን ተወሰነ ነገር ክንብል ሓደ ብጣዕሚ ቢቢሲ ሰፊ ሓተታውን አውጽ ነይሩ ሜሲ ሃመጌሪ ካብ ናይ ክንፍ ተጻዋታይ ላ ፎልስ ናምበር 9 ተቀይሩ ቲ ኢቮሉሽን ታይ መስል ለአብነት ክርስቲያኖ ሮናልዶ ካፍቲ ቢኤም በጸጋም መስመር እና ሰበረ ለአትየሉ ዝነበረ ሮናልዶ ካፍቶም ፔዳላዳል ሰርሕ ነበረ ሮናልዶ ሃመይ ላቭ ቁጥር 9 ተቀይሩ ማለት ዝናራና ይልመጻናዩ ሮናልዶ ፔሱ ይሲኑ ካሊ ይሆነ ፍጥነቱ ሲኑ ለቶም ናይ ክንፍ ተጻወት እንደገና ወይ ድማ ተኸላኸልቲ አብዶ ሶሪሑ ድሪብል ገይሩ ለሐልፎ ነበር እንደገና ማለት ክምክት ወጀሚረው ስለዚህ ሮናልዶ ጉልበት አጥሪው ፊዚካሉ በደንብ ተርኒዑ ድማ ናይ ዓለምና ቁጥር 1 እቲ ፊኒሸር ልባሃል ኮይኑ ማለት እዩ እዚ በዓል ለኻለ ለውጥ እዩ ስለ ሜሲ ተልዒልና ግን ስቲል አፍቱ ቦታ ሱና ተጫወተ እይና እሱ ይፉሊል ገብሮ ልብል እዩ ትሪፖርት ጋርዲዮላ ያው ቲ ፎልስ ናምበር 9 ልቀይረሉ መንገዲ ሓደ ሜሲ በክንፍ ክጫወተሎ ለቶም ናይ ክንፍ ተኸላኸልት ድማ አይሕግዚ ልብል ውሽጣው መረዳእታ ናይ ጋርዲዮላ ካው ድማ ሞዳእታ ናይ ሜሲ ማለት በክንፍ ተልዓለ ሞዳእታ ድማ አፍቲ ናይ ፔናልቲ ኤሪያ ናይ ተጋጣሚ ይልውዕል ስለዚህ ቁጥር 9 ውን ለይኾነ ቁጥር 10 ውን ለይኾነ አሞንጎ ክልትዩ ለሎ ቦታ ልክሽፍን አፍቲ ናይ ቤርናቦ ኤል ክላሲኮ 6-2 ለሰዓሩ ለጸዋታ ድማ አው ከመመሰስ ገይርዎ እዩ ሳሙኤል ኢቶ ቁጥር 9 ኮን ለኽል ተጻዋትና ሃለ ቴሪ ዳሌን ኦንሪ ቁጥር 9 ተጻዋት ኮን ለኽል ነበረ ለኽልቲዮም ተጻዋቲ በጸጋምን የማንን ክንፍ ገይሩ ሜሲ ድማ በተመሳሳሊ ተኸላኸልቲ ሪያል ማድሪድ ሚዛኖም ልክስሕቱ ሁሉ ነገሮም ድማ ልክዛባዕ ክሳብ ማእኸልና ሰሓበ ያው 6-2 ባርሴሎና አቤርናቦ ድማ ልክስዕር ገይሩ እዩ እዚ ናይ ጋርዲዮላ ጂኒስነት እዩ ሕዝቡን ሜሲ በዚ አገባብ ዙድያ ጽዋ ዓለም ክንሪኦ ልክ ሓምትናይ ኳታር ጽዋ ዓለም ፐርፎርማንስ ክደግሞ ድዩ ለአብነት ለሳዑዲ ሜክሲኮን ፖላንድን ኣብ ግሩፕ ተጋጢሞ እዩ አውስትራሊያ ድማ አፍትናይ 16 ደቂቃ መሕላፍ ገጢሞ እዩ ኣብ ሩብ ፍጻመ ድማ ምስ ኔዘርላንድስ ያው ሉዊስ ቫንጋላን ጸርጸሩሉ ሜሲ ልክሓልፍ ሜሲ ጽዋ ልክወስድ ውን ተገበረ ጽዋ ዓለም ኢሎም ውን ገሊጾም ነይሮም እዮም
أبانا لسرح طفقاتاتن ميسي كنكاتلو لنفعنو الفيشكاتاتن تفلالو يميلهم دما ريتهم قاليصهم نيرمو مس كرواتيا أو فرق فصامه بتمساسال أب فصامه دما مس فرنساي أبزي أني تصواتو وصاليتو ميسي قبل حلف عامت سلازي أب تاريخ سو عالم حدا تصواتاي أب جروب أب 16 أب ربع فصامه فرق فصامه أب فصامه جول لمزجبه بحتاو تصواتاي ليونيل أندريس ميسي كاودما أب ثلاثة تصوات دما جول بلاس أسيست ون غيرو ليونيل أندريس ميسي إزي فلي لبل حسابات ون كتلعللو تخلي خام مس فرنسا بزنبرت ناي فصامه تصوات دما شمونته ديفنسيف لاين بريكينج باسس لبحالو ማለት ውን ምክልኻል ፈረንሳይ ክሰብሩ ልኽእሉ ወይ ድማ ሰይሮም ለኣቶይ ፓሳት ውን ይውዩ ስለዚ ጆይንት ሪከርድ እዩ ኢሉ ኣብ ናይ ፍጻመ ጸዋታ ክልተ ጎል ኣውፂሩ እዩ ካብኡ ተወሳኺ ድማ ላፍቲ ናይ MLS ብቕዓቱ ተኸይድና 19 ናይ ጎል ኣስተዋጽኦ ኣለዎ ካብ 14 ጸዋታ ማለት እዩ 42 ዓበይቲ ዕድላት ድማ ፈጢሩ ቀዳማ እዩ ብተመሳሳሊ ድማ ደቂ ጋንቱ ለይወድእዎም በይ 7.6 ማለት ውን ከባቢ 7 ኮኑ ልኽእሉ ጎላት ድማ ቲ ኤክስፔክትድ አሲስት ድማ ፈጢሩ እዩ እዚ ውን ቀዳማ እዩ መበል 20 ደረጃ እዩ ግን ዝምዝገብ MLS እዩ ሕዚ ኣብ ኣሜሪካ ይጽዋት ዘሎ ብናይ ኦፕታ ሱፐር ኮምፒውተር ሬት መሰረት MLS ተናይ ኣሜሪካ ኣብ መበል 20 እዩ ጥንካሩ ፕሪሚየር ሊግ ንብሊና ካኡ ቡንደስሊጋ ኦር ላሊጋ ክመጽ እዩ ፍሬንች ሊጋን ገለና በልና ሓቂ ሬት ንገብር ስለዚ MLS ድማ መበል 20 እዩ ስለዚ ምስንመና ተጻወተ እዩ خمس ዓይነት ሪከርድ ዘሎ ወይ ድማ ኣይተፈተነ ብልክዑ እንዳወልዮም ዝርከቡ ስለዚ ሎም ዓመት ከመይ ክኸውን ሊዮኔል ኣንድሬስ ሜሲ ልብል ካሊ ታሪክ እዩ ምክንያቱ 2014 4 ጎል ፕላስ 1 አሲስት ነይርዎ 2022 ግን 7 ጎል ፕላስ 3 እዩ ነይርዎ ካው 17 ለኾኑ ድማ ብኦፕን ፕሌይ ዕድላት ድማ ፈጢሩ እዩ ሊዮኔል ኣንድሬስ ሜሲ እዚ ያው 3 ዓመት ፈራንግ ስለልገበረ ክድገም ዲናማን ልብል ሐሳብ ድማ አቡዛሓቱን ዝሐሳብ ዘለሞ ያማል አሎ ቪኒሲየስ ጁኒየር አሎ ኪሊያን ምባፔ አሎ ሃሪ ኬን አሎ ካብ ሃገራዊ ጋንታ እንግሊዝ ከምኡ ድማ ክርስቲያኖ ሮናልዶ አሎ ተኸኢሉ ድማ ኤርሊንግ ብራውት ሃላንድ አሎ ማለት ጽዋዕ ዓለም እዚ ልቶም ዓመት ሙሉ ተጫወቱ ቀሊል ሐምለ ይኾን ለመላኸተና ናይ ኤርሊንግ ብራውት ሃላንድ እዩ ምስ ሞሮኮ ምሕዝነቱ ጸዋታ ነይርዎም ክሳብ 72 ደቂቃ ድማ 4 ኩዕሾ ጥራሕ ይነኺዩ ኤርሊንግ ብራውት ሃላንድ ካው ድማ ተቀይሮ ወጽዩ ማለት እዩ ስለዚ ዓመት ሙሉ ተጫወቱ PSG ባየር ሙኒክ አርሰናል ጠቅላላ ናይ ፕሪሚየር ሊግ እንግሊዝ ጋንታ ተከባሊ ካሊዩ ኤክሰፕት ናይ ማንቸስተር ዩናይትድ 4 ጸዋታ ስለላካይዱ እነ ባርሴሎና እነ ሪያል ማድሪድ ብዙሓት ጋንታታት ክንጽውዕ ንኽእሊና ስለዚ ትጽቢትና ወይ ድማ ኤክስፔክቴሽንና ዓብይ ተለይኾን እዩ ምክንያቱ ተዳኺሞም መጽዮም እዮም ጽዋዕ ዓለሙን ዝጻወት ዘለውሞ ኣብዚ ንእሽተይ ቶም ትጽቢት ላይ ተገበሮም ሃገራዊ ጋንታታት ክትቀሙሉ ይኽእሉ እዮም ዝብል ሐሳብ ኣሎ ዩቬንቱስ አሌክሳንደር ሶርሎት እዚ ኖርዌያዊ ተጻዋታይ እዚ ከም ለፈረሙ እንዳተገለጸ ይዝረከብ በቃል ደረጃ አመንጎ ተጻዋትን ጋንታን ድማ ስምምዕነት ተፈጢሩ እዩ ስለዚ ክሳብ 2029 ድማ ውዕሊ ህወም ኣለው ከከም ብቃቱና ተረይ ድማ ሓደ ዓመት ክወሰኸ ይተባሂለሎ ትሕቲ 30 ሚሊዮን ዩሮ ድማ ክሽወጥ ከም ልኽእል ካብ አትሌቲኮ እንዳተገለጸ ዝረከብ ካሊ ማንቸስተር ሲቲ ምስ ኢሌት አንደርሰን አፕዴት ተደልዩ መስለን ሰማዕትና ንኻልኣይ ግዜ ድማ ዕላው ዝኾነ ሕቶ ማንቸስተር ሲቲ ሒዞም ቀሪቦም ኣለው ተባሂለሎ ክሳብ ሕዚ ናይ ዝውውር ዚ ቦስ ወይ ድማ ሓለቃ ማንቸስተር ሲቲ ይለሎ ብዛዕባ ኢሌት አንደርሰን ተወጊዕና ደገፍቲ ማንቸስተር ዩናይትድ ኣብዚ ጉዳይ እዚ ጋንታና ሃመ ኢተይልኩም ማንቸስተር ዩናይትድ እናተመርሐ እዩ ብማንቸስተር ሲቲ እዩ ዩናይትድ ዝመርሖ ዘሎ ዝውውር ናይ ባሌባ እዩ በዚ ካሜራናው ተጻዋታይ እዚ ላ ማንቸስተር ዩናይትድ ናይ ምኸድልየት ኣሎ ክፍጸም ዲዩ ሓቢርና ክንሪና ግን ዩናይትድ 100 ሚሊዮን አይንኸፍሊ ካብ 50 ክሳብ 70 ብለሎ ግን ባሌባ ከነምጽን ኸሊና እንዳወለም ዝርከቡ ካሊ ብጣዕሚ ልዋዓይ ዜና ለማዓንቲ ድማ ናይ ጁሊያን አልቫሬዝ ጉዳዩ ኣብ ጽዋዕ ዓለም ትጽቢት ንገብረልና ጁሊያን አልቫሬዝ ሎም ዓመት በተመሳሳል ድማ ኦሊሴን ሞርጋን ሮጀርስ ዝናይ አስቶን ቪላ ተጻዋታይ እዚ ጁሊያን አልቫሬዝ ባርሴሎና ፕራይመርሊ ትልዶሌ ጋንታ እዩ ግን ያ ፍሎረንቲኖ ፔሬዝ ትማሊ 65% ካፍትል ተዋህበ ድምጺ ድማ ሒዞም ያ ፕሬዚደንት ኮይኖም እዮም ማድሪድ በአባላት ይልምራሕ ቶም አባላት ድማ ፕሬዚደንት ይመርጹ ፕሬዚደንት ማ ይወስን ማለት እዩ 33555 አባላት አለው ድምጽ ለሁ ማለት እዩ እዚኦም ካፍትል ሃዎ ድምጽ ድማ
ፍሎረንቲኖ ፔሬዝ 21,741 ድምጽ ረኺቦም ተናሓናሒኦም ዝነበረ ድማ ኤንሪኬ ሪኬልሚ ስውን ቀሊል ይኾነ 35% ይረኺቡ 11,814 ድምጽ ድማ ለሪኬልሚ ሂቦሞ ማለት እዩ ስለዚህ ቃል ኣትዮም ነይሮም እዮም ዞም ፕሬዚደንት እዚኦም 150 ሚሊዮን ዝዋግኡ ሓደ ኮኸብ ክነፈርም ኢና ኢሎም እዮም ኦሊሴ ይኾነ ኢሎም እዮም ብረገጽ ግን ጋዜጣታት ምንገልጽ ወለው ተኾይኑ ማይክል ኦሊሴ እዮም ደልዮም ፍሎረንቲኖ ፔሬዝ እዩ ምስቲ ናይ ሎም ማዓንቲ ዜና ለኣብነት ሪያል ማድሪድ ኮሜንት ኣይሃዊ ናይ ጁሊያን አልቫሬዝ ወኪል እውን ምንም ዓይነት ኮሜንት ኣይሃበይ ግን አትሌቲኮ ማድሪድ ከባቢ 159 ሚሊዮን ወይ ድማ 160 ሚሊዮን ዩሮ ድማ ለጥፎም ላለው ጁሊያን አልቫሬዝ ልልደሊ ማለት እዩ አይ ቲንክ ንዑ ይመስል አትሌቲኮ ማድሪድ እውን ካሊ ተቀያሪ ተጫዋቱ እውን እና አለሽም ዝረከውሞ እዚ እዩ ካው ስለ ኦሊሴ ድማ ፕሬዚደንት ጋንታ ባየር ሙኒክ ፍጹም ለይሽወጥ ተጫዋታይ ምዃኑ እዮም መርገጽ ይሆም ላለው ስለዚህ ሓደ ግዜ ቶም ፕረስ ናይ ዝውውር ዜና ሞርክ ደምቅ ይገብሩሞ አመወዳቱ ግን ትልተሃለ ክኸውን ንርኢና ናይ ሪያል ማድሪድ ፕሬዚደንት እዮም ለደለይዎ ተጫዋታይ ከምፍራም ድማ ማንም ለዓግቶም ቲ ምድራዊ ለኾነ ይኹን ነገር አይዓግቶም ይልባል ፍሎረንቲኖ ፔሬዝ ተደለዮም ካም ጾኻም ስለዚህ አቅመሎም ዲዩ ባየር ሙኒክ ኦሊሴ ናይ ምዕቃብ አቅመሎም ዲዩ ትትርናዓሎ ዲዩ ዝብል ሐሳቡን አለው ምክንያቱ ሓደ ተጫዋቲ ይቆምትለው እዮም ባየር ሙኒክ እውን ምናልባት ኦሊሴ እንደሕዳል ምንጠል ኮይኖም ሞ አይኒ ደሊ እንዳወለም ዝርከው አርሰናል ብፉሊ ምስ አርሰናል ልሪኦ ለኹ ዜና ሓደን ጥራሕ እዩ ሞርጋን ሮጀርስ ልብል ማለት እዩ እዘና አስቶን ቪላ ተጻዋታይ እዚ ልዕሊ ጁድ ቤሊንግሃም ኮይኑ ኣብ ጽዋዕ ዓለም ድማ ክምረጽ ይኽእል ብቶማስ ተወል እውን እናተባለ ተገለጸ ዝርከውሞ ቶማስ ተወል እውን ቀሊል አሰልጣና ይኾኒ በተለይ ቶም ኢጎልሎም ተጻዋቲ ምንም ምሕረት ለይገብሩ አሰልጣን እዮም ጁድ ቤሊንግሃም ቦቱኡ ከኽብር ተኮይኑ ጠንኪሩ ክሰርሐለው ዝብል ሐሳቡን ገሊጾም እዮም ባይ ዘ ወይ ብዙሓት ሃምቲ አንቶ ቢኒ ስማርት ለወሎ እንግሊዝ ናው ላይ ኾኒ ግን ሃገራዊ ጋንታ እንግሊዝ ተሪኽሞ በጣም ጠንካራ ለቶርናመንት ኮን ልኽእል ናሽናል ቲም ኣነል ተዋቃረ ኮይኑ ይስምዕኒ እና አፍተር ቁጥር 10 ተኳስ ወይ ሞርጋን ሮጀርስ ወይ ጁድ ቤሊንግሃም እዮም ደለው ክልቲኦም እንደገና ለሕለፉ ዓመት ኣብ ግምት እትዩ ትኸልዮም መወዳእታ ያው ክሪስቲያን ኤሪክሰን ስዊድን ናብ ዝነበረ ጸዋታ ድማ ዳግማይ ወዲኡ ነይሩ ምስ ህርት ተተሓዘ ምስ ልብል ተተሓዘ ኬዝዩ ለኻልኣይ ግዜ እዩ ለብዙሓት ድማ ሐሳብ ኣብ ክልተ ከፊሉሎ ናይዚ ተጻዋታይ እዚ ሃንደበታዊ ምውዳቅ ለኣብነት ነበር ወድጋንቱ ተውሰንድ ኣነ እግሪ ኩዕሾ ከቋርጽ መኺሮዮ ነይረ እየ ይብል ምክንያቱ ልገርሙ ልፍተዩ ስድራ ኣለዎ ስድሩ ለይነብር እዩ ሮይኪን ድማ ብተመሳሳሊ እዚ ናይ እግሪ ኩዕሾ ልክፍት እዩ እግሪ ኩዕሾ ሃሙ እዩ በቃ ካልእ ስራሕ ክሰርሕ ይኽእል እዩ ኢሉሎ ሮይኪን ግን በቃ ትልክፍት ያም ልገብረሉ ዝብል ሐሳብ ድማ ክገልጽ ኺኢሉሎ ሆዜ ሞሪኖ እውን ያው ውዕለ 3 ዓመት ተዋሂቦም ኣሎ ብርግጽ ለሐለፈ ወርሕ እዩ ማድሪድን ሞሪኖን ተዋዓይሎም ተዋሂሉሎ ግን ያው ተማለ ስለልተ መረጹቶም ፕሬዚደንት ሎሚ ድማ ብዕሊ ሆዜ ሞሪኖ አሰልጣን ክኾኑ ተዋሂሎም ኣለውሞ 4 ተጻዋቲ ሊስት ድማ ሊኢኹም ኣለውሞ 4 ተጻዋቲ ካፈርም ተዋሂሉ ትጽቢት ይግበር እዩ ማለት እዩ ምስ ብራይተን ተኣሳሲሩ ታሪክ ንእሽተይ ንውሕ ልበለ ስላልኾነ ዋላፍቲ ናይ ጽባሕ ኤክስትራ ስፖርትና ኣራጉ ደቢልና ክናምጽኦ ኢና ናይ ዞዳክ ዮሃና 00 ልብዙሓት ኢንስፓየር ልገብር ታሪክ ስላልኾነ ኣብ ዝኣኽለና መስለኒ ኤክስትራ ስፖርት